ዓርቢ 18 ግንቦት 2018 ኣብ ሰዓታት ድሕሪ ቀትሪ መግሃር እግሪ መኸል ዘርእስታ 300 ገጻት ዘለዋ ብጋዜጠኛ ዘርኢት ወልደየሱስ ዝተደርሰት ሓዳሽ መጽሓፍ ሚኒስተራት፣ ኣዘዝቲ ሰራዊት፣ ብርክት ዝበሉ ዕዱማት ኣጋይሽ፣ ስነ ጥበበኛታት፣ ፈተውትን ኣዕሩኽን ደራሲ ኣብ ዝተረኽቡሉ ኣጋጣሚ ኣብ ኤክስፖ ኣዳራሽ G3 ተመሪቓ። እዛ ምስ ኣጋጣሚ ጽምብል በዓል ናጽነትናን ከምኡ እውን ብምኽንያት 20 ሰነ ዓመት ብምጅማርን ምምካትን ወራር ወያነ ንመመረቕታ ዝበቕዐት ናይ ታሪኽ መጽሓፍ እያ። ነቲ ኣብ ምዕቃብን ምክልኻልን ሉዓላውነት ሃገር ኣብ ግዜ ካልኣይ ወራር ማለት ወርሒ መጋቢት 1999 ዓመተ ምህረት ዝተፈጸመ መዘና ዘይብሉ ታሪኻዊ ውዕሎታትን ጽንዓትን መንእሰይ ኤርትራ እተዘንቱ መጽሓፍ እያ። ብተወሳኺ እዛ መጽሓፍ ንኣጀማምራ ውግእ ኤርትራን ኢትዮጵያን ካልእ ንዝነበረ ሃዋህው ብግቡእ ዘስፈረት መጽሓፍ እውን እያ። ኣብቲ ናይ መመረቕታ ስነ ስርዓት ነታ መጽሓፍ ካብ ዝሃየሰ ምሁር ስነ ጽሑፍ መንእሰይ ሰለሙን ስዩም ነዛ መጽሓፍ ብዘደንቕ ኣዘናትዋ ዝተጻሕፈት መጽሓፍ ኣድናቖቱ ብግርምኡ፣ ንብርሃን ብውቅቡ፣ ንስዕረት ምስ ምረቱ፣ ንዓወት ምስ መቐረቱ ከቕርበልና ምኽኣሉ ታሪኽና ኣብ ምስናድ ሓደ ስጉምቲ ንቕድሚት ደፊኣትና ኣላ ኢሉ። ምስዚ ኣተሓሒዙ ኸኣ ደራሲ ኣካል ናይቲ ፍጻመ ብምዃኑ ኲናትን ሰብኣውነትን እናነጻጸረ ምጽሓፉ ጥራይ ዘይኮነስ፣ ካብ ዕብየታን ኣርትዖታን ኣብ እቶን ንባብ ሸሚማ ጀሚርካ ክሳብ ትውድእ እትድርኽ ንወለዶታት መወከሲ እተገልግል ታሪኻዊት መጽሓፍ እያ ክብል ገሊጹ። ደራስን ጋዜጠኛን ሰለሙን በርሀ ብወገኑ፣ ንሕሉፍ ስርሓት ደራሲ ብምዝርዛር፣ ጋዜጠኛ ዘርኢስ ወልደየሱስ ታሪኽ ኣብ ምስናድ ዘለዎ ተገዳስነት ብምንኣድ፣ ንሓደ ፍሉይን ኣገዳስን ፍጻመ ተሳተፍቱ ብኣካል እናረኸበ ቀዳማይ ምንጪ ሓበሬታ ተጠቒሙ ንምዝንታው ዝገበሮ መጽናዕትን ጥንቃቐን ሞጒሱ። ንሱ ቀጺሉ፣ ጸሓፊ ዝተጠቐመሉ ንኡድ ኣዘናትዋን ኣወዳድናን ምዕራፋትን ነታ መጽሓፍ ዝያዳ ተነባቢት ከም ዝገብራ እውን ገሊጹ። ኣብቲ ናይ መመረቕታ ስነ ስርዓት ቃሉ ዘስምዐ ደራሲ መጽሓፍ መግሃር እግሪ መኸል ጋዜጠኛን ደራስን ዘርኢት ወልደየሱስ እዩ። ነዛ መጽሓፍ ንምድላው ዘካየድክዎ ዓሚቕ ሃልኪን መጽናዕትን ጉዕዞ ናይ ኣማኢት ኪሎ ሜትራትን ታሪኽ ሃገርን ህዝብን ምጽሓፍ ብዙሕ ጥንቃቐን መጽናዕትን ከም ዝሓተኒ ክብገስ እንከለኹ ብኣግኡ ዝተሰወጠኒ ዓቢ ዕዮ ገዛ ብምንባሩ ክስልኪ ከም ዘይብለይ ንነብሰይ ኣእሚነያ እየ ተጓዒዘ ድሕሪ ምባል፣ ውግእ እግሪ መኸል ክጽሕፍ ምብጋሰይ ከኣ ንመስተንክርን ቅያን ጅግንነትን ኤርትራውያን ሓቅታት ምንጋር ብዝብል ተበግሶ ብዓቕመይ ከበርክት ፈቲነ ክብል ገሊጹ። ብኣባላት ሓይልታት ምክልኻል ኤርትራ ንዝተገብረሉ ምቕሉል ምትሕብባር ድማ ንድኻሙን ጻዕሩን ዝፍውስ ከም ዝነበረ ገሊጹ። ኣብቲ ኣጋጣሚ ገዳይም ስነ ጥበበኛታት ሃገርና ድምጻዊ እስቲፋኖስ ኣብርሃም ዘማች፣ በሃር ድምጻዊ በረኸት መንግስተኣብ ምስ ዓባይ ጉጅለ ባህሊ ዋልታ ብምትሕብባር ብዝኽሪ ንድሕሪት ዝመልስ ታሪኻዊ ደርፍታት ምቕራብ ነቲ መደብ ማዕርግን ድምቀትን ወሲኾምሉ ኣምስዮም። ብተወሳኺ ኣብ ተመሳሳሊ ዕለት ዓርቢ 18 ጉንበት 2018 ኣብ ሰዓታት ድሕሪ ቀትሪ ፊፋ ዋንጫ ዓለም ዘርእስታ ብመንእሰይ ነጋ ወልደገርጊሽ ዝተደርሰት 192 ገጻትን ኣብ 28 ምዕራፋት ዝተኸፋፈለት ሓዳሽ ናይ ስፖርት መጽሓፍ ብዙሓት ስነ ጥበበኛታት፣ ስፖርታውያን፣ ሓለፍቲ ናይ ዝተፈላለያ ፈደረሽናት፣ ኣዕሩኽን ፈተውትን ደራሲ፣ ዕዱማት ኣጋይሽ ኣብ ዝተረኽቡሉ ኣብ ኣዳራሽ ኮሚሽን ባህልን ስፖርትን ተመሪቓ። ኣብቲ ናይ መመረቕታ ስነ ስርዓት ኣሉታውን ብልጫታትን እታ መጽሓፍ ዝገምገመ ጋዜጠኛ ስፖርት ክብራም ተስፋሚካኤል እዩ። ንሱ ኣብ ህየስኡ ደራሲ መጽሓፍ ፊፋ ዋንጫ ዓለም ነጋ ወልደገርግሽ መወከሲና እዩ። ኣብ ዝተፈላለየ ግዜን ቦታን እንተተሸጊርና ንነጋ ንሓቶ ድሕሪ ምባል፣ ቀጺሉ ኣብዛ መጽሓፍ ዝተራእየ ከም ስእሊ ምንኣስ፣ ከምኡውን ስርዓተ ነጥቢ ዝኣመሰሉ ንእስ ዝበሉ ጌጋታት ገዲፍካ፣ ነዚ ኩሉ ትሕዝቶ ፍጻሜታት ብውሕልነት ከመይ ገይሩ ክጥርንፎ ከም ዝኸኣለ ክድነቕ ዝግብኦ ሰብ እዩ ክብል ገሊጹ። ኣብ መጽሓፍ ፊፋን ዋንጫ ዓለምን ቀጺሉ ሓፈሻዊ ምስትምቓሩ ዘቕረበ ጋዜጠኛ ስፖርት ኣማኑኤል ኣልኣዛር እዩ። ኣማኑኤል ኣብ ዘቕረቦ ጠብላሕታ ምስትምቓሩ፣ ደራሲ ካብ ቅድም ኣትሒዙ ኣብዚ ዓውዲ ብዘለዎ ተገዳስነትን ኣፍልጦን ምልከትን ብንጹር ዘጉልሕ ብምዃኑ ንተሳተፍቲ ብዝርዝር ሓቢሩ። ብተወሳኺ ንሱ ካብ ቅድም ኣትሒዙ ኣብ መራኸቢ ብዙሃን ሃገርና ብኣካል ቀሪቡ ክትንትንን ክገልጽን ከሎ ዘይተጸበናዮ ኩርናዕ ስለ ዘልዕል ንተገዳስነት ደራሲ ዘነጽር እዩ። በጠቓላሊ ከኣ ንቁርቁስ ፊፋን ታሪኽ ዋንጫ ዓለምን ከምኡውን ንኣገረምቲ ፍጻሜታቱን ብዝግባእ ብምስፋሩ ክነኣድ ዝግብኦ መንእሰይ ክብል ኣብ ልዕሊ ደራሲ መጽሓፍ ዘለዎ ዓሚቕ ምስትምቓር ብመሳጢ ኣገባብ ኣቕሪቡ። ኣብ መወዳእታ ቃሉ ዘስምዐ ደራሲ መጽሓፍ ነጋ ወልደገርጊስ እዩ። ንሱ ኣብ ዘቕረቦ ሓጺር መግለጺ፣ ነዛ መጽሓፍ ከዳሉ ነዊሕ ግዜ ከም ዝወሰደሉ ብምሕባር፣ ብፍላይ ጉዳይ ማሕተም ካብቲ ዘይስገር ማሕንቆ ኮይንዎ ከም ዝጸንሐ ሓቢሩ። ቀጺሉ ንሱ ኣብ ህይወቱ ኣብ መዳይ ዓውዲ ስፖርት ከም ኣበርካቲ ጽሑፋትን ከምኡውን ከም ተንታኒ እዋናዊ ዛዕባ ፍጻሜታት ኮይኑ 87 ዓመታት ታሪኽ ፊፋን ዛዕባታቱን ንኽደርስ ካብቲ ቀንዲ ዝደፍኦ ሓይሊ ብምዃኑ ብምሕባር፣ እንሆ ድማ ከም ውጽኢቱ ተሃነይ ኣውጽኤ ኢሉ። ኣብቲ ኣጋጣሚ ብዛዕባ ፊፋ ዝኽተሎ ኣካይዳን ኣብ ልዕሊ ሃገራትን ተጻወትትን ዝፍጽሞ ርኡይ ዓመጽ፣ በደል፣ ብልሽውናን ዘነጽር ዶኩመንታሪ ቪድዮ እውን ናብ ተዓዘብቲ ቀሪቡ። ብተወሳኺ ደራሲ ከም መተባብዒ ዝተወፈየትሉ ላፕቶፕ ካብ ኢድ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ካብ ሌተናል ኮሎኔል ሳሙኤል ጸጋይ ተቐቢሉ። ኣብ መወዳእታ ኸኣ እቲ መደብ ብመሸጣን ፌርማን ደራሲ ተዛዚሙ። ኣብርሃም ዘርአ ካብ ክፍሊ ፕረስ። ጥምርቲ ማዕዶ፣ ጥምርቲ ማዕዶ፣ ጥምርቲ ማዕዶ፣ ጥምርቲ ማዕዶ፣ ክጽዋዕኹኽስ ይውሕደኪ ዶ? ዓደይ ወለላይ፣ ዓደይ ወለላ፣ ዓደይ ወለላ፣ በዓልቲ ግርማ፣ ዋኒነይ ተረስዓኒ፣ ክለዓል ስማ። ክኳሓሕላ፣ ክሰላልማ፣ ከጸባብቓ፣ ከም ብሌን ዓይነይ እንዴት ዝበቃ። ግምጃ ወርቀይ ቀናጢጠ፣ ዓደይ፣ ዓደይ፣ ንዓኺ ዝብሎ ስልማተይ። ዓደይ፣ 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 ከም ሰብ ዝሕሎ መሰል ክብረተይ። ዓደይ፣ ዓደይ፣ ማዕረ ሰበይ ኮይነዮ ሎሚ፣ ማዕረ ዓለመይ። ሳላ ቃልሲ፣ ሳላ መስዋእቲ፣ ናጻ ሃገረይ። ጥምርቲ ማዕዶ ዘንጋሓቂ፣ ስቕልቲ ሚሮ። ጥምርቲ ማዕዶ ዘንጋሓቂ፣ ስቕልቲ ሚሮ። ሓደ ድምፂ፣ ሓደ ትርታ፣ እስከ ዓልሉ፣ እስከ ዓልላ። ደቂ ዓደይ ክበኩም ደሞ ሽቦናይ። ሓደ ድምፂ፣ ሓደ ትርታ፣ እስከ ዓልሉ፣ እስከ ዓልላ። ምሳኹም ምቁር እዩ መዓር፣ ሳላኹም ይወቅዕ ጸልማት፣ ሳላኹም እዩ። ኣይመለኽዋን ገና ነዛ ዓደይ፣ ኣይመለኽዋን ገና ነዛ ዓደይ። ክሳብ ዘለኹ ኣነ ናታየ፣ ንሳ እውን ናተይ። ኣይመለኽዋን ገና ኣለኒ ፍቕሪ፣ ኣይመለኽዋን ገና ኣለኒ ፍቕሪ። ክልምኖየ ዕድመ ክበኒ ልዑል ዓደይ ወለሎ። ኣሃየ ላሎየ ዓደይ ወለሎ። ኣብቲ ነስነስ፣ ኣብቲ ቅዳሰይ፣ ኣብቲ ኣበባ፣ ኣብቲ ሓጎሰይ፣ ይሕጎስ እምበር ምስ ደቂ ዓደይ፣ ይሕጎስ እወ ኣብ ናጽነተይ። ይሕጎስ እምበር ምስ ደቂ ዓደይ፣ ይሕጎስ እወ ኣብ ናጽነተይ። ኣቲ ለሚነይ ተባሃጊት፣ ከም ሕፉን ኣደ ምሳኺ ከለኹ እኳ ተናፋቒ፣ ምሳኺ ከለኹ እኳ ተናፋቒ። ኣሃየ ላሎየ ዓደይ ወለሎ፣ ኣሃየ ላሎየ ዓደይ ወለሎ። ኣብቲ ደስደስ ኣብቲ ዑንዳሰይ፣ ኣብቲ ኣበባ ኣብቲ ሓጓሰይ፣ ይሕጎስ እምበር ምስ ደቂ ዓደይ፣ ይሕጎስ እወ ኣብ ናጽነተይ። ይሕጎስ እምበር ምስ ደቂ ዓደይ፣ ይሕጎስ እወ ኣብ ናጽነተይ።